ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሲና፣ ጸናጽል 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 ለአሮን ካህን፣ ጸናጽል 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 ለአሮን ካህን። ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሲና፣ ጸናጽል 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 ለአሮን ካህን፣ ጸናጽል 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 ለአሮን ካህን። ደስታ ንልቢ ፍስሓ ሓጎስ ማርያም ንጽህቲ፣ መቐረት ህይወት ጥዑም መኣዛ ምእስቲ እፍረት። ማርያምየ ማርያምየ ማርያምየ። ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሲና፣ ጸናጽል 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 ለአሮን ካህን፣ ጸናጽል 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 ለአሮን ካህን። መሳልል ያዕቆብ ገነት ተሳግር ቅድስት ዴና፣ ምቅርቲ ዜማ ጸናጽል ኣሮን ተኽሊ ናይ ሲና። ድንግለየ ድንግለየ ድንግለየ። ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሲና፣ ጸናጽል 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 ለአሮን ካህን፣ ጸናጽል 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 ለአሮን ካህን። መልሲ ጸሎተይ ናፍቖት ልበይ ብርሃን ህይወተይ፣ ርውየት ንጽምአይ ጽጋብ ጥሜተይ መድሃኒት ነፍሰይ። ጽዮነየ ጽዮነየ ጽዮነየ። ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሲና፣ ጸናጽል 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 ለአሮን ካህን፣ ጸናጽል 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 ለአሮን ካህን። የለን ከማኺ ልበይ ዘፍቅሮ ፍጹም ዝረትዖ፣ ንዒ ማርያመይ ካብ ሰማይ ሰማይ ምስ ኣልፋዎኦ። ጽላለየ ጽላለየ ጽላለየ። ጽላተ ሙሴ ዕፀ ጳጦስ ዘሲና፣ ጽላተ ሙሴ ዕፀ ጳጦስ ዘሙሴ፣ ዕፀ ጳጦስ ዘሲና፣ ጽላት ዘሙሴ፣ ዕፀ ጳጦስ ዘሲና፣ ጸናጽል፣ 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 ጸናጽል ለኣሮን ካህን። ጸናጽል፣ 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 ጸናጽል ለኣሮን ካህን። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ግድን ኮይኑ ህይወት፣ ግድን ክሰማማዕ፣ ኣእምሮይ ግን ኣይፋል ይብል፣ ልበይ ንኸይርታዕ። እንከይሓሰብክዎ ሃንደበት ንእለቱ፣ ንኹሉ ለወጦ ንሱ ኣቤት ውዕለቱ። ጸግዐዩ ኣምላኸይ ኣብሊጹ ዝሓሊ፣ ጓሂ ኣብ ህይወተይ ፈጺሙ ዘይደሊ፣ ንዕኡ ዝበቅዕ ዘይብለይ ንጋዶ፣ ምሒር የቕርበኒ ሕቕፉ ክእበዶ። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ዕምቆቱ ዘይምርመር፣ ብስጋ ዘይጽወር፣ ሕንቅል ሕንቅሊተይ ኮይኑ ኣመና ክሽገር፣ ቤቱ እንክኣቱ ምስ ክቡር ኣእምሮይ ኩሉ ነጊረዮ ምለስ ምስ ፈገግታ ገጸይ፣ ምዃን ኣብ ቅድሚኡ መፍትሒ ዘይብሉ፣ እንታይ ኣሎ ግድል ኣብ ኢዱ እንድዩ ኩሉ፣ መንፈሱ ሰላም እዩ መንፈሰይ ዘዕረፈ፣ እፎይታ ሰኺዑ ጾረይ ዘራገፈ። ኩሉ ጾር ዝኸበዶ እንተሎ፣ ናብኡ ይቕረብ ፍቕሩ ይመርምሮ። ሓልዮት ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ኣቤት ክዝክሮ ምስ ጎደሎ ጎነይ፣ ኣለኹልካ ዝብል ኣካል ንማሕላ ዘይብለይ፣ ሓሳብ እንቅሕጭጭ ኣብ ዙርያይ ክዝንቢ፣ ሕዙን መቕባሕባሒ ዝብል ዘይብልካ ኣባዲ፣ ትዝ ይብለኒ ኩሉ ዘሕለፍክዎ ዘመን፣ በይነይ ከስተንትኖ ክትነግሮ ዘይእመን፣ ግን ንሱ ነይሩኒ ልበይ ዝኾነ ኣላይ ደጋፊ ፈቃር ጓሳ ኩሉ። ኩሉ ጾር ዝኸበዶ እንተሎ ናብኡ ይቕረብ ፍቕሩ ይመርምሮ። ሓርቕ ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። እንታይ ኮን ምኾንኩ በይነይ ተኸቢበ፣ ከመይ ሰነድ ታሪኽ ህይወት ስለይ ምተነበ። እቲ ጽኑዕ ሰንሰለት ፍጹም ንኽስበር፣ ኣእምሮይ ለወጦ በቃ ብመንፈስ ክነብር። ኩሉ ዝርድኦ ድኻም ናይ ወዲ ሰብ፣ ሕያወይቲ ኢዱ ብፍቕሪ ትስሕብ። ቦቕባቕ እዩ እቲ ልቡ ምሕረት ዝመልኦ፣ ሓዳግ ንኣበሳ ንሽጉር ዘህድኦ። ኩሉ ጾር ዝኸበዶ እንተሎ ናብኡ ይቕረብ ፍቕሩ ይመርምሮ። ሓርቕ ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ኩሉ ጾር ዝኸበዶ እንተሎ ናብኡ ይቕረብ ፍቕሩ ይመርምሮ። ሓርቕ ልብኹም ኣቕልልዎ፣ ቀረባ እንከሎ ንዑ ድለይዎ። ብሓድሽ ቅኔ ምስጋና፣ ብጥዑም ዜማ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። ብሓድሽ ቅኔ ምስጋና፣ ብጥዑም ደሃይ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። ብምሕረትካ ርኢኻኒ፣ በደለይ ይቕረ ኢልካኒ፣ ንዓይ ሓጥእ ኣፍቂርካኒ፣ ስለዚ ምስጋና ኣሎኒ። ብሓድሽ ቅኔ ምስጋና፣ ብጥዑም ዜማ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። ኣብ ክንዲ ዝገበርካለይ ሰናይ ስራሕካ ኣምላኸይ፣ ምስጋና እንተ ሃብኩኻ፣ እዚ እኳ ክውሕደካ። ብሓድሽ ቅኔ ምስጋና፣ ብጥዑም ደሃይ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። እንታይ እሞ ክብል ኣነ፣ ጎይታይ ዓቕሚ እንድየ ስኢነ፣ ስለቲ ዝገበርካለይ ምስጋና ጥራይ እዩ ዓቕመይ። ብሓድሽ ቅኔ ምስጋና፣ ብጥዑም ዜማ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። ኣምላኸይ ተቐበለኒ፣ ዓቕሚ እኳ ተወሓደኒ፣ ተማሪኸ ብፍቕርኻ፣ ይዝምር ኣለኹ ንስምካ። ብሓድሽ ቅኔ ምስጋና፣ ብጥዑም ደሃይ በገና፣ መሰንቆ ከበሮ ሒዘ ክዝምረልካ እየ ኣነ። ናባኻ ዝመጻኹላ ሰኸመይ ዘራገፍኩላ ይብላ ኣለኹ ነታ ዕለት ትባረኽ ንዘንተ ዕለት። ብሓድሽ ቅኔ ምስጋና ብጥዑም ዜማ በገና መሰንቆ ከበሮ ሒዘ ክዝምረልካየ ኣነ። ብሓድሽ ቅኔ ምስጋና ብጥዑም ደሃይ በገና መሰንቆ ከበሮ ሒዘ ክዝምረልካየ ኣነ። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ወበአምልኮቱ ያጽንዐነ። እግዝእትነ ማርያም ድንግል ወላዲተ አምላክ አዕርጊ ጸሎተነ ወአስተስርዪ ኩሎ ኃጢአተነ ቅድመ መንበሩ ለእግዚእነ። ለዘአብልዐነ ዘንተ ኅብስተ ወለዘአስተየነ ዘንተ ጽዋዕ ወለዘሠርዐ ለነ ሲሳየነ ወአራዘነ ወለዘተዐገሠ ለነ ኩሎ ኃጢአተነ ወለዘወሀበነ ሥጋሁ ቅዱሰ ወደሞ ክቡረ ወለዘአብጽሐነ እስከ ዛቲ ሰዓት። ወለወላዲቱ ድንግል ወለመስቀሉ ክቡር። ይትአኮት ወይሰባሕ ለእግዚአብሔር አምላክነ ወትረ በኩሉ ጊዜ በኩሉ ሰዓት። ሰዓት ናይ መዓልቲ ዝባረኹ ሥላሴ፣ ሰዓት ናይ ለይቲ ይባርኹና። ሊቃውንት ጥራሕ ዝሓደሮ ማሕሌት እግዚኣብሔር ስምዓዮ። ተቀደሰ ቅዳሴ ስሙር ይግበረልና እግዚኣብሔር። ናይ ኩሎም ህዝብና ቅዱሳነ እግዚኣብሔር ቅዱስ እግዚኣብሔር ኪዳኑ ክበና ፍቓዱ ይኹን። ነፍሳ ናይ ኣቡነ ክፍለ ሥላሴ በረኸት ረድኤት ኣብዚ ቦታ የሕድረሉ። ኩላና ብሰላም ናብ በቦታና ክመልሰና ንኸይድ ቅዱስ ፍቓዱ ይግበረልና እግዚኣብሔር። ከምቲ እንዳ ኣብርሃም ዝባረኹ ሥላሴ ሃገርና ድማ ክትባረኽን ክትቅደስን ቅዱስ ፍቓዱ ይግበረልና ኣምላኽ። ኣቡነ ዘበሰማያት ንበል። ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ኢየሱስ ክርስቶስ። ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ዕዳ ሞትና ክኸፍል ኣብ ንወዱ ልኢኹ፣ ናይ ባርነት ሰንሰለት ካብ ኢድና ተበቲኹ፣ ዓቢ ፍቕሪ ኣፍቂሩና ጸላእቱ እንከሎና፣ ብናይ ዘለኣለም መንፈስ ብፍቕሩ መዲቡና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ እናበልና ብትብዓት ንቐርበሉ፣ ናይ ገንሸል ደም ካብ ሓዝና መን እዩ ዝቃወመና? ቃሉ ዝተኣምነዩ እቲ ተስፋ ዝሃበና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ብደም ናይቲ ገንሸል ብኽቡር ተዓዲግና፣ ብተስፋ ተኻፈልቲ ክብሪ ኣምላኽ ካብ ኮና፣ መዝሙር ዓወት ንዘምር ቅኔ ይፍሰስ ካብ ኣፍና፣ ኣምልኾ ነቕርበሉ ንዙፋኑ ኸቢርና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ንዓለም ንስዕረሉ፣ ጸላኢ ነኽብረሉ፣ ኣባ ኣቦ እንዳበልና ብትብዓት ንቐርበሉ፣ ናይ ገንሸል ደም ካብ ሓዝና መን እዩ ዝቃወመና? ቃሉ ዝተኣምነዩ እቲ ተስፋ ዝሃበና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ሕቡእ ይኹን ብኽፉት ሞባእኹም ሒዝኩም መጺኹም ኢኹም። ሕጂ ግን ባህ ክብለና ከም ተቐበልናዮ እውን ምእንቲ ከተረጋግጹ እቲ በጺሑና ዘሎ ኩሉ ከንብቡልና እዮም። ሓራይ በቲ ገንዘብኩም ዘቕረብኩሞ ኣብቲኣ መኪና ኣነንብበን ሓደ ብሓደ ጽልና ንሰማማዕ። ሓንሳብ ዓድና ዓዲ ኸልከልቲ ብከተማን በዓትን ክልተ ስውሓት ኣሓ። እንደገና ኣብ ርእሲኡ ሰለስተ በርሚል ስዋ፣ 250 ጣይታ። ዓዲ ገብራይ ሓንቲ ስብሕቲ ላም፣ ዓዲ ኸፈለት ሓንቲ ስብሕቲ ላም፣ የሕዋትና ዳምባ ሓንቲ ስብሕቲ ላምኒ 800 ናቕፋን፣ የሕዋትና ኣዛይሐ ሓንቲ ስብሕቲ ላም፣ የሕዋትና ባምቦ ሓንቲ ስብሕቲ ላም፣ የሕዋትና ዳዕሮ ጳውሎስ ገዛ ተኽሉ ሓንቲ ስብሕቲ ላም፣ መሓሪ ሸቃ ወላሰ ሓንቲ ስብሕቲ ላም፣ ስድራ ቤት ቀሺ ሓድሽ ሓንቲ ስብሕቲ ላምኒ 1000 ቅርሽን፣ ስድራ ቤት እንዳ ደርማስ መሳዝጊ ዓዲ ገረብ ስብሕቲ ላም፣ ስድራ ቤት እንዳ ደርማስ መሳዝጊ፣ መሳዝጊ ኣብርሃ ኪዳነ እዮም ሰለስቲኦም ስብሕቲ ላም። ስድራ ቤት ቀሺ ርእሶም ብላታ ተስፋጽዮን ስብሕቲ ላም፣ ሰሎሞን ኣብርሃ ግደይ ስብሕቲ ላም፣ ኣብ ሕምብርቲ ዝቕመጡ የሕዋትና ደቂ ዛቡር ሃይለ ቀለታ፣ ኣሽገበቃ፣ ኣስፍሃ ወልደስላሴ ስብሕቲ ላም። ካልእ ብዛዕባ ገንዘብ ጽንሕ ኢልና ናብኡ ስለ ዝኾንኩ እምበር ገንዘብ ኣሎ ዝተመዝገበ ከነወፍዮ ኢና። ሓራይ፣ እዚ ሕጂ ዝመጻና እንዳ ተስፋይ ወልደላይ፣ እንዳ ተስፋይ ወልደላይ ስብሕትላ፣ እንዳ መሓባይ ስብሕትላ። ኣብቲ ኬላ እዩ ማርያም። ብዛዕባ ገንዘብ መሲልና ከነወፍዮ ኢና። ሕራይ፣ ዓድና ኩላትኩም ነዚ ናይዚ ክብረ በዓል ታቦትኩም ናይ ኣቦና ኣቡነ ተክለስላሴ ከተጸብቑ፣ እዚ ኩሉ ዝሃብኩም ክንዲ ዝሓላፊ ዘይሓልፍ፣ ክንዲ ዝበላይ ዘይበሊ ይተክኣልኩም። ኣቦና ኣቡነ ተክለስላሴ ረድኤቶም ብዙሕ፣ ንኣእምሮ ምስትውዓል፣ ንልቢ ሓጎስን ደስታን ዝመልእ እዩ እሞ፣ እዚ ሂብኩሞ ዘለኹም ብዕጽፍን ብድርብን ኣብ ሰማያት ይጽሓፈልኩም። ካብ ኩሉ ድማ እዚ ከምዚ ጌርካ ምትሕብባር ዘለና ፍቕሪ፣ ዘለና ሓልዮት፣ ዘለና ምርድዳእ ድማ ናብ ውሉድ ወለዶ የሕልፈልና። ስለዚ ተቐቢልና ኢና፣ ብሓጎስ፣ ብዕልልታ፣ ብፍቕሪ ንኽሕሰኩም ይግበረና። እንተ ካልኦት እውን መባእኹም ዘይሃብኩም፣ ብገንዘብ ይኹን፣ ብንዋት ይኹን፣ ብጉልበት ይኹን ዘይሃብኩም የለኹምን። ኩሉ ሰብ እንተ ብእህታ፣ ብጸሎት፣ ብገንዘብ፣ ብንዋት፣ ብጉልበት ኩሉ ዘይሃበ የልቦን። ስለዚ ንኹላትኩም ኣቦና ኣቡነ ተክለስላሴ ዕጽፍን ድርብን ገይሮም ኣብ ሰማያት ስምኩም ይጽሓፍልኩም። ነቶም ነዚ ክውን ንምግባር ኣብዚ ኣኪብኩምና ዘለኹም ብወገን ዓዲ ይኹን ብወገን ከተማ ሽማግለ ድማ ደኺሙና ሰልኪዩና ከይበልኩም፣ ብሓቂ ላዕልን ታሕትን ክትብሉ ርኢናኩም። እቲ ላዕልን ታሕትን ዝበልኩምዎ ድማ ብዓብዪ ብጽቡቕን ብብልጹግን ኣገባብ ማዕሪጉ ርኢናዮ ኢና እሞ፣ ኣቦና ኣቡነ ተክለስላሴ ምዕሩግ ህይወት፣ ብልጹግ ህይወት፣ ዕጥቅኹም ናብ ደቅኹም፣ ደቂ ደቅኹም ይሕልፎ። ንሕና ድማ ብፍቕሪ የንብረና ይብሉ ኣለዉ። ቤት ጽሕፈት ሰበኻ ጉባኤ ምምሕዳር ዛውር እንዳ ቅዱስ ሚካኤል ኣቡነ ተክለስላሴ የመስግኑ ኣለዉ። ናባኻትኩም ማሕበር። እንተኾነ ግን ዘረባ ክልተን ዘረባ ሰለስተን ኮይኑ ክኾነና ምእንቲ ኢና ንውስኸሉ እምበር፣ ክነጉድለሉ ዘይኮንና ክንብል ኣለና። ኣንቱም ብሩኻት፣ ኣንቱም ሊቃውንቲ፣ ኣዒንተ እግዚኣብሔር፣ እቲ ጸሎት ክትገብርዎ ዝሓደርኩም ንዓድና በረኸትን ጸጋን ረድኤትን ምዃኑ ክርድኣና እዩ እሞ፣ እቲ ዝጸለኹሞ ጸሎት ንዓና ንምሕረት ዝግበረልና ግበረልና። እዞም ኣቦና ድማ ብዘይ ቀልዓለም ኣገልጊልኩሞም፣ እንሆ ሕጂ እውን ንመጽእ ኣሎ፣ እቲ ዓመቶም ከኣ፣ እቲ ዕረፍቶም ከኣ መጽእ ኣሎ፣ እዚ ወርሒ ሰነ እዩ እሞ፣ ብዝኾነ ይኹን ኩሉ ግዜ ምስ ኣኽበርኩሞም፣ ኩሉ ግዜ ምስ በቲ ድሕሪት ዘለዉ ሰሚዑ ኣይፈልጥን ቤተ ክርስቲያንና፣ ብዓድን ብኸተማን ዘሎ ህዝቢ ዛውር ኩሉ ሕጉስ እዩ ብኣኻትኩም ማሕበር። የቐንየልና። ብዛዕባ ዝሃብኩም ግን ብመርጌታ መርሃዊ ተዘኪሩ ስለ ዝኾነ ንሕና ሕጉሳት ኢና። ዘረባና ኣብኡ ኢና ንፍልጦ። የቐንየልና። ከካብ ዝመጻእኩሞ ብሰላም ተመለሱ። ክብሪ ሃበልና። ጽቡቕ መዓልቲ ድማ ከከም ኢድኩም ዝምሕሰኩም ግበረልና ይብሉ ኣለዉ ኣቦታት ዓዲ ዛውር። ኣዒንተ እግዚኣብሔር ካህናት፣ ኩልኹም ዲያቆናት፣ ምእመናንን ምእመናትን፣ ዓበይትን መንእሰያትን ናይ እግዚኣብሔር ቤተሰብ፣ እንቋዕ ኣብዚ ክቡር መዓልቲ ኣብቲ ኣቦታት ዝተመነይዎን ዝጸለይዎን፣ ከምቲ ነቢያት ዝሓረስዎስ ሃዋርያት ሓፈስዎ ዝተባህለ፣ እንቋዕ እዚ ኣርኣየና። እንቋዕ ኣብዚ ዓውደ ምሕረት እዚ ኣብጽሓና። እምበኣር እዚ ዓዲ እዚ ብሓቂ ዓዲ ኣቦና ዛውል ኩሉ ሻዕ እግዚኣብሔር ዝቐመሮም ወይ ከዓ እግዚኣብሔር ዝሓረዮም ህዝቢ እዮም። ክንውድሶም ኢልና ዘይኮና፣ በዓል ኣቦይ ቀሺ ርእሶም ሓሊፎም ዓዲ ኩልና ምሩያትን ስሙዓትን ብሓቂ ቃሎም ይትበል ሃቲማ ኦሪቶም ነቢያት ከም ዝበለ ተሰማሚዖም መራሕን ተመራሕን ኮይኖም ስለ ዝኸዱ እዮም ከዓ ኩሉ ሻዕ ይዕወቱ። ኩሉ ዓደባ ኣብዚ ከባቢ ምሉእ ጭዋ ከበሳ ጭዋ ከዓ ናይ ብሓቂ እዚ ቦታ እዚ ማይ ለሓም ዋዕላ ሓደባ ናይ ኩሉ መስመር ዝነበረ ዓዲ እዩ። ሕጂ ኸዓ ኣቡነ ተክለስላሴ ኩሉ እኳ ዞባ ብዞባ ሓደ መስመር ኮይኑ እንተኸደ፣ ሕጂ እውን ኣቡነ ተክለስላሴ ብመንፈስን ብስጋን ኣብዚ ቦታ እዚ፣ ኣብዚ ሸኻ እዚ፣ ልክዕ ከምቲ ዋዕላ ጽቡቕ መርኣያ ዘለዎ ጽቡቕ ቤተ ክርስቲያን፣ ህዝብን መንግስትን ዝሃነጾን ዘስመሮን ኣብዚ ዝረኣና ናይ ብሓቂ ሕጉሳት ኢና። ንሕና ኣሕዋት ወይ ከዓ ደቂ ሰዓቲ ኢና። ምናልባት ኣብ ጎደቦ ገሌና ዳምባ፣ ገሌና ኣብ ዛይሐ፣ ብዙሕ እውን ኣብ ኣረጸሩ፣ ኣብ ወቐርቲ፣ ኣብ ማዕረባ፣ ኣብ ቆርባርያ፣ ኮታስ ኣብ ብዙሕ ዓድታት ዓንዲ ሓርያትን ተስፋ ሓርያትን፣ ኣብ ኩሉ ኣብ መንሳዕ ኪድ፣ ብሓቂ ስጋብ ሳሕል ገርገር መሊኡ ኣሎ እቲ ዘርኢ ዛውድ። ሕጂ ግን ንሕና ኣብዚ ንኸውን ኮይንና ኩሉ ሻዕ መኽበርቲ ሰብ እዮም። እዚ ቤተ ክርስቲያን ክስረት ከሎ ባዕልኹም ኢኹም ትስርትዎ፣ ሕልፈኹም የብልናን። ደቂ ፍስሓ ዝጊ ኣሕዋት ኣቡነ ተክለስላሴ ኢኹም ብምባል ክብሪ ይህቡና። ነታ ሳንቲም ንህባ 1000 ገይሮም ይስሕሉና። ስለዚ ኸዓ ንሕና ብተስፋ ብፍቕርን ከዓ ንዕኦም እናናፈቕና ንነብር። እዚ ኸዓ እዞም ኣሕዋትና ብሓቂ እዚ ዕጥቆም ኣሐብነናን ኣሐጉሰናን ኣሎ። ሓው እንጀራ ማይ ክበልዕ ኣይኮነን መፂኡ፣ እዚ ኩሉ ዘሎ ህዝቢ ካብ ኣቡነ ተክለስላሴ በረኸት ረድኤት ክቕበል እዩ። ብዛዕባ ንዓጽሚ ንስጋን መንፈስ ንኹሉ እምበር ንዓጽመ ስጋ ኣይኮነን። ኣቦና ንኹሉና እዩ። ንሕና ግን ዝያዳ ካብኦም ስለ ዝተወለድና፣ ካብኦም ስለ ዝተዘራእና ኸዓ ዝያዳ ክሕምቀና ይኽእል። ሕጂ ኸዓ ዓድና ዛውል እንኳዕ ሓጎሰኩም። ንሕና ምሳኹም ጠጠው ኢልና ክንዕጠቕ እዩ ዝግብኣና ነይሩ። ኮፍ ኢልና ግን በላዕትን ሰተይትን ኮይንና ውዒልና። ኣሕዋተይ፣ እሺ፣ ኩሉ ሻዕ ክቡራት ግበርኩም፣ ኩሉ ሻዕ ምዕሩጋት ግበርኩም። ነቲ ናይ ወለዲ ክብርን ማዕርግን ኣይግደፍኩም። ንሕና ሕጉሳት ኢና። ይስማዕ ኣሎ። ወሰን የብሉን። ይስማዕ ኣሎ። ንሕና ኣቡነ ተክለስላሴ ኸዓ ናይ ብሓቂ ኣየናይ ዘይበልጽዎ ሃገር ኣሎ። ናቶም ረድኤትን ናቶም ገድልን፣ ኩሉ ጸሎት መልክኦምን መጽሓፎምን እውን ገና ክህደስ ኣብዚ ትጽቢት ኢና ዘለና። ኩልና ተሓጋጊዝና ነቲ ዝጎደለ ክንምልኦ ሰብ ተስፋ ኢና። እቲ ዘሎ እውን ቀሊል ኣይኮነን። በቲ ናይ ትንሳኤ ሓዲሩ እምበር በቲ ናቶም እውን ክሓድር ምኸኣለ ነይሩ። እንኳዕ ከምዚ ኢሉ ረኣናዮ። ክርስትያኖም መንግስትናን ሰራዊትናን ከዓ ነዚ ሰሪሖሞ ዘለዉ ኩልና ኣሓቢኖምና ዘለዉ ከዓ ሳላ መንግስትና እምበር በዚ ኣይምተኻኣለን ነይሩ። እዚ ቤተ ክርስቲያን እዚ ክህነጽ ብሽሚንቶ ድዩ ብኻልእ ድዩ ብምንታይ እዩ ተሃኒጹ ዘሎ ኩልኹም ትፈልጥዎ እዩ። ነመስግን ኣለና። ብሓቂ ምስጋናና ወሰን የብሉን። ኣብዚ ከዓ ፍቓዶም ኮይኑ ክንዛረብ እምበር እንታይ ኢልና እንታይ ጌርና ከምቲ ዝሰማዕክዎ ትሕዞና ቁሩብ እዩ። ሓጎስና ግን ብዙሕ እዩ። በረኸትን ረድኤትን ናይ ኣቡነ ተክለስላሴ ንኹልና ምሁርና፣ ጨዋና ምእመንና፣ ንኹልና ረድኤቶም ኣይፈለየና። በዚ ሓጎሰይ ይገልጽ። ስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር። ኣሜን። ኣነ ከመስግን ፍልይ ደለ ኣይኮንኩን። ካብ ዓዲ ገብረሃይል ናብ ዓዲ ከፈለት፣ ካብ ዓዲ ከፈልከል ናብ ዓዲ ከልከልቲ፣ ካብ ዓዲ ከልከልቲ ንዓሰላ እዩ ዓዲ ሃሎ። እዚ ኩሉ ጎደቦና ገይርዎ ዘሎ ትክ ሰናይ ኢለ ኩሉ ዘይገትራ ኣጸቢቑ እግዚኣብሔር ፍሽኽ ዝብሎ እዚ ምትሕብባር እዚ፣ እዚ ምትሕብባር እዚ ነባሪ ይግበሮ። ኣጸቢቕና ተሓጒስና ኣለና ህዝብና። እቲ ምውጻእ ሕጊ ናይ ቀደም ዝጸንሐ የብልዓካ፣ ነስየካ፣ ነዝቀካ፣ ነኽብረካን ከም ዝመሰለ ምትሕብባር ኣብ ገደቦ እንተሃልዩ እግዚኣብሔር ፍሽኽ ክብለና እዩ፣ ኩሉ ክቕልጥፈልና እዩ እሞ በዚ ሊቃውንትና ሓዲሮሞ ዘለዉ ውዒሎሞ ዘለዉ ናይ ብሓቂ እዚ ንኹሉ ክጠቅም ቅዱስ ፍቓዱ ይኹን። ንሕና ግን ተሓጒስና ኣለና ይብሉ ዓድና ዓዲ ዛውል። ነዚ ኩሉ ህዝቢ እዮም እምበር ብዓዲ ዛውል ኣይተገብረን። ዝኾነ ግን እዚ ካብቲ ዘልዓልኩሞ ኣይተሰኣልኩም፣ ብሓጎስ ንበሩ፣ ዓዲ ይሕጎሰልኩም ኣሎ። ዓድና ዓዲ ዛውል ህዝብና ጎደቦና ገብረ ሃበልና። ዓበይትን ምእመናትን ሊቃውንትን ኩልኹም ብሓፈሻ ናይ እግዚኣብሔር ቤተሰብ፣ ናይ ብሓቂ ኣብዚ ህንፃ እዚ፣ ኣብዚ ፍጻሜ እዚ ነዞም ዓዲ እንቋዕ ኣብጽሓኩምን ንኹላህና ኣመንቲ እንቋዕ ኣብጽሓና። ፍልይ ዝበለ ምስጋና እምበኣር እንተለና ንሕና እቲ ብዓበይትን በዞም ወለዲ ዝተዘርበ ማእኸለ ግን ናይ ባምብቆ ፍልይ ዝበለ ናይ ኣቡነ ተክለስላሴ ምስ ዛውል ስለ ዘለና ኢና ተሲእና እምበር ዝጎደለ ነገር የለን። ብዝኾነ ኣቡነ ተክለስላሴ ኣብዚ ተወሊዶም እቲ ጸሎት ዘዕርጉሉ ዝነበሩ፣ እቲ ዘዕረፉሉ ቦታ ባምብቆ ንምዃን፣ መስቀሎም ዘጋል መስቀል መቖሚያኦምን እቲ ኩሉ ኣገባቦምን ኣብ ባምብቆ ትርፊ ገይሮምልና ስለ ዝኾኑ ኢና ተሲእና ዘለና። ብዝኾነ ምኽንያት ኣቡነ ተክለስላሴ ኣብ ዝዓረፉሉ እዋን መን እዩ ተቐቢልዎም እንተበልና፣ ወዲ ዓቢሻ ዳሕናይ ምስ ረብራታይ፣ ምስ ገዛባይ፣ ምስ ሕርመታይ፣ ምስ ኩሎም ጎረባብቲ ናይ ሰፋ ዘለዉ ኣብ ባምብቆ ገኒሾም ኣብ ደብረ መድኃኒት ደብረ ስላሴ ክቐብርዎም ክኢሎም። በረኸቶምን መስቀሎምን እቲ ናቶም ዝኾነ ታሪኽ ኣብ ባምብቆ ከም ዘሎ ክንነግር። ብዝኾነ እምበኣር ዘይፈልጦ ሰብ እኳ ኣይክህሉን። ብማየ ጸሎት በቲ መስቀሎም ተሓጺኑ ዝኸደ ኣብ ባምብቆ ክንደይ ተኣምራት ስጋብ ሕጂ ዝገብር ዘሎ እዩ። ኣብቲ ናቶም መልክዕ እንታይ ይብል? ሰላም ለመቃብሪከ ውስተ ቤተ መቅደስ ዘተመስረተ ከመ ይኩን ለአበው አስራተ ይብል። መቃብርካ ኣብ ውሽጢ ቤተ መቅደስ ተሰሪቱ ንኣበው ከኣኒ ታሪኽ ኮይኑ ንክነብር ኢሉ ደራሲ ደሪሱሎም ኣሎ። ኣቡነ ተክለስላሴ ኣብ ዝነበሩሉ ዛውለታይ ኩሎም ዓጽሚን በረኸትን ናይ ኣቡነ ተክለስላሴ ከይፍለየና ንምባል መዓልታዊ 20 ዝኣኽሉ፣ ለይቲ እውን 20 ዝኣኽሉ ካብ ዛውል ተላኢኾም የንከባኽብዎም ነይሮም። ነቲ በረኸቶም ንኽቕበሉ ማለት እዩ። ኣብዚ መንጎ እዚ ኣቡነ ተክለስላሴ እቲ በረኸቶምን ረድኤቶምን ካብ ዓዲ ባምብቆ ንኸይፍለ ዓጽሞም ኣብ ባምብቆ ኣብ ውሽጢ ቤተ መቕደስ ተቐቢሩ ከም ዘሎ ይነግረና ታሪኾም። ኣቡነ ተክለስላሴ እምበኣር ኣብ ሰፍኣ ዝገበርዎ ታሪኽ ብዘበን ዓላውያን ታቦተ ጽዮን ናይ ዓዲ ፈለስቲ ኣብ ምዕራፍ ታቦት ዝበሃል ኣብቲ በረኻ ካብ ኩሉ ንኽትድሕን ኣብቲ ቦታ ናይ ጊሔን ቦታ ናይ ኣራዊትን ተሓቢኣ ትነብር ምስ ነበረት ብሕልሚ ንኣቡነ ተክለስላሴ ኣብዚ ተደርብየ ክነብር ኣይኮንኩን፣ ንስኻ ሕሩይ ኢኻ፣ ናይ ብሓቂ ናተይ ኢኻ እሞኒ ካብዚ ኣውጽኣኒ ብዝብል ብሕልሚ ኣርእያቶም ታቦተ ጽዮን ካብ ምዕራፍ ታቦት ናብ ዓዲ ፈለስቲ የእትዮም ናይ ብሓቂ ነቲ ደብሪ ዘልዓልዎን ከምኡውን ደብረ መርቆሬዎስ ባዲሙ ምስ ነበረ ምስ ዓላውያን በቲ ዘበን ናይ ዓላውያን ዘሐደስዎ ካብ ናይ ኣቡነ ፊልጶስ እውን ኣብ ሳልሳይ ወለዶ ናይ ኣበምኔት ካብ ደብረ ሚዘን ናይ ስላሴ ታቦት ንሰፋ ከም ዘውረዱ እዩ ዝነግር። እተን ሰለስተ ኣእማን ኣብቲ ቤተ ክርስቲያን ዘለዋ ከኣ ደድሕሪኦም ሰለስተ ኣእማን ኣለዋ ዓበይቲ፣ ከክንዲ ዓባይ በጣሕ ዝኾና እልል እንዳበላ ካብ ቢዘን ኣብ ርእሰ ርእሲ ተጨሪሐን ኣለዋ። ብዝኾነ ምኽንያት ነቲ ታሪኽ ካብ ማይ ባሕሪ ብጭልፋ ደኣ እምበር ታሪኾም እዚ ኢልካ ተንቲንካ ክውዳእ ዘይክእል እዩ። ብዝኾነ ምኽንያት እቲ ናይ ኣቡነ ተክለስላሴ ዓጽምን መስቀልን በረኸትን ብዝያዳ እኳ ኣብዚ እንተሎ ብዝያዳ እውን ኣብኡ ከም ዘሎ ኢና ንነግር። ብዝኾነ ምኽንያት ናይ ኣቡነ ተክለስላሴ ናይ ኩላህና ዝኽረ ጻድቅ ለዓለም ይነብር እዩ። ዝኽሪ ናይ ጻድቅ፣ ተኣምር ናይ ጻድቅ ንዘለዓለም ከም ዝነብር እንሆለ ንሪኦ ኣለና። እዚ ምስክሩ። ብዝኾነ እዚ ህንጻ እዚ ተሃኒጹ ኣሎ። መቓብሮምን መስቀሎምን ኣብ ባምብቆ ስለ ዘሎ ናይ ብሓቂ እዩ ዝበጽሖ ህንጻ እዚ ሒዝና ንኸይድ ግበረና። ዝኾነ ምኽንያት ንዓኹም እንቋዕ መጎሰኩም። ከምኡ እውን ናይዛ እውን ዘይሃስስ ታሪኽ 28 ኣብ ዕለተ ዕረፍቶም ካብዚ ኩሉ ግዜ ገኒ ኩሉ ግዜ ምስ ሕብስቱ ኣብ ዓመት ዓመት ተጻዒኑ ንማንዱቕ ይወርድ ኣሎ። እቲ ታሪኽ እናተሓደሰን እናኸበረን ይኸይድ ኣሎ። ብዝኾነ ምኽንያት እዛ እውን እንታይ ኮይኖም እዮም ጽዒኖም ናብኡ ዝወርዱ ዘለዉ? እቲ ዝዓበየ በረኸት፣ እቲ ዝዓበየ መስቀል ዘጋቢ፣ ኩሎም ድውያን ዝፍውስ ኣብኡ ስለ ዘሎ፣ እቲ በረኸት ናይ ብሓቂ ናይ ኩሉ ብሄር ፈላይ ዘይብሉ ንምዃን እዩ። ብዝኾነ ታሪኽ ናይ ኣቡነ ክፍለስላሴ ግን ካብ ዓቢሻ ወዲ ቃቀብዳ ካብኡ ንነጀው ወለዶ ዘሎ ከም ዝነበሩ እዩ ዝነገረና። ዳሕናይ ወዲ ዓቢሻ ቃቀብዳ እዩ። ዳሕናይ ኣብ ዝነበረሉ ምስቶም ዝበልናዮም ታሪኻውያን ኣብ ባምቡቆ ዘለዉ ኣበው ዓጽሞም ኣልዒሉ ካብቲ ምጽላይ ዝበሃል ብምቕልቃል ናይ ሕምብርቲ ክሳድ በለዛ ዝበሃል ስጋብ ሕጂ ፈልፋሊ ማይ ኣብኡ ይርከብ ኣሎ። ፈዋሴ ድውያን ኮይኑ ከዓኒ ክንደይ ገበርቲ ሰናይ ናይ ጸሎት ተሰሪሑን ተሃኒጹን ኣሎ። ብዝኾነ ምኽንያት ነዚኣ ንኸዘኻኽር እየ እምበር እቲ መስገና ተወዲኡ ኣሎ። እንቋዕ ሞጎሰኩም። ከምዚ ንዓመታ፣ ከምዚ እውን ኣብቲ ዓመታዊ በዓሎም ብሓባር የዕልሉ። ሕራይ፣ ሕራይ፣ ክብሪ ሃበልና። ኣቦና ኣቡነ ክፍለስላሴ ረድኤቶም፣ ተኣምራቶም ድማ ንኣእምሮ ምስትውዓል፣ ንልቢ ሓጎስን ደስታን እዩ። ኣቦና ኣቡነ ክፍለስላሴ ካብዛ እውን ናብ ባምቡቆ ጥራይ ዘይኮነ በረኸቶም ንዓለም ምሉእ ዝኸውን በረኸት ዘለዎም ኣቦ እዮም። እቲ መስቀሎም ድማ ኣብ ባምቡቆ ይቀመጥ፣ ኣብ ዛውን ይቀመጥ፣ ንዓለም ብርሃን፣ ንዓለም መድሃኒት ከም ምዃኑ ኢና ንኣምን። ኣብ ግብጺ ዘለዉ ኣቡነ ገብረ መንፈስ ቅዱስ፣ ኣብ ግብጺ ዘለዉ ቅዱስ ቂርቆስ ኣብ ቱርኪ ዘሎ ንዓለም ምሉእ ይረድእ። ኣብ ግብጺ ዘለዉ ቅዱሳን ድማ ኣብ ዘለና ከም ዝረድኡና ንኣምን ኢና። ስለዚ ኣቦና ኣቡነ ክፍለስላሴ ናይ ዛውን ናይ ባምቡቆ ጥራይ ዘይኮነ ናይ ኩሉ ዝጎደቦታት ሓደ ኣቦ መንፈስ ቅዱስ ዘለዎ ረዳኢና ምዃኖም በዚ ኣጋጣሚ ክንገልጽ ደስ ይብለና። መሓረና ኩልና። ኣንታ ቦርሳ፣ እንታይ መስለኩም፣ እቲ ኣነ ዝዛረቦ ሲ፣ ብሓቂ፣ ኣውራ ኣውራ ወዶም ማሕበር፣ ክቡራት ማሕበር፣ እዚ ዝሓደርኩም ማሕበር ሲ ብሓቂ የቐንየልና፣ ክብሪ ሃበና። ንሕና ተሓጒስና ኢና። እቲ ቤተ ክርስቲያን እዚ ድማ ኣጸቢቕኩም ክትምርቑ ሲ መንግስቲ ኣብ መውላ ተስፋ ሕጂ ብናይ መንግስቲ መወላ ይተስፋ የለን። ዝኾነ ኮይኑ፣ ኣብኡ ዝተወደአ ከይመስለኩም ነቲ ህዝቢ ሕጎስ ኢልና ኢና ሎሚ መመረቕታ ጌርና እምበሪ እቲ ስራሕ ጋና እዩ ዘሎ። ሕጂ እዩ እቲ ኩሉ እንዳዘወረ ይኹን ካልእ ይኹን ኣሎ። እግዚኣብሔር ይቀበሎ። ንዋኹም ይወፈፈልኩም። ሰላምን ቅሳነትን ንህዝብና የውርደልና። ቅዱስ በረኸት ናይ ኣቡነ ገብረ ሥላሴ፣ በረኸት ናይ ቅዱስ ሚካኤል ወፊሮም ብሰላም ክኣትወሉ ዕላም ዝወርቅ ጽፋሎም እግዚኣብሔር ሃገርና ኤርትራ ስፍሕትን ልምዕትን ኣታውን ወፋርን ብሰላም ይሓልወና፣ ይዓቅበና፣ ይቕረ ይበለና፣ ብፍቕርን ብሰላምን የንብረና። ኣቡነ ዘበሰማያት ንበል። ሰላም ለኪ ድንግል በስጋኪ እመ እግዚአብሔር ጸባኦት ሰላም ለኪ። ንፈሲ ፍስሕቶ ተጸጋ እግዚአብሔር ይጸልይ ወሰላም ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ይፍታሕ ወይስረይ ያንጽሕ ወይቀድስ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በደሙ ንጹሕ ዘሰረየ ኃጢአተ ዓለም ይስረይ ለክሙ ኃጢአትክሙ ዘገበርክሙ በአእምሮ ወዘኢበአእምሮ ወዘኀለፈ ይምሐርክሙ ወዘይመጽእ ይዕቀብክሙ ርቱዓነ ወንጹሓነ ድልዋነ ለመንግሥተ ሰማያት እግዚአብሔር ይፍታሐነ እማእሰሪሁ ለጸላኢ። እግዚኦ መሐረነ ንበል 12 ጊዜ። ዘዝኀለፈ ይምሐረነ ወዘይመጽእ ይዕቀበነ። ንኩን ፍቱሓነ ወንጹሓነ በአብ ወመንፈስ ቅዱስ በእንተ እግዝእትነ ማርያም እግዚኦ መሐረነ ክርስቶስ ንበል 12 ጊዜ። ዘዘለናዮ ስራሕና ከይነቋርፅ ተጠንቀቑ። ኮፍ ንበል፣ ሕጂ ኮፍ ኢልና ንሰሚዕ። ኮፍ ንበል፣ ኮፍ ንበል። ሕራይ፣ እቶም ተመገብና። ካብ ከቢድ ምውዳቐይ ኣልዒልካኒ፣ ከም ዓቢ ጋሻኻ ኣኽቢርካኒ። ንኣኻ ወይ ጎይታይ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ካብ ከቢድ ምውዳቐይ ኣልዒልካኒ፣ ከም ዓቢ ጋሻኻ ኣኽቢርካኒ። ንኣኻ ወይ ጎይታይ ምስጋና ኣሎኒ። ኣምላኸይ ንኣኻ ዝማሬ ኣሎኒ። ዕልል ክብል እየ ብልሳነይ፣ ጥበብ ኮይንካ ቅኔ ማህሌተይ። ንምስጋና ቆይማ ህይወተይ፣ ክዝምረልካ ምሉእ ዘመነይ። ዓዲምካኒ ብሓያል ፍቕሪ፣ ንኸይንዓቕ ዝማሬ ኣሎኒ። ዕልል ክብል እየ ብልሳነይ፣ ጥበብ ኮይንካ ቅኔ ማህሌተይ። ንምስጋና ቆይማ ህይወተይ፣ ክዝምረልካ ምሉእ ዘመነይ። ዓዲምካኒ ብሓያል ፍቕርኻ፣ ምርኮ ኮይነ ኣብ ውሽጢ ገዛኻ። ልበይ መሊእካለይ ብሓጎስ፣ ንገሰለይ ተመስገን የሱስ፣ ንገሰለይ ተመስገን የሱስ። ካብ ከቢድ ምውዳቐይ ኣልዒልካኒ፣ ከም ዓቢ ጋሻ ኣኽቢርካኒ። ንዓኻ ጎይታይ ምስጋና ኣሎኒ፣ ኣምላኸይ ንዓኻ ዝማሬ ኣሎኒ። ብደረጃ ሃገረ ስብከት ድባርዋ ኸዓ በዚ ዕለት እዚ ዝተገብረ ብጉዳይ ቤተ ክርስቲያን፣ ኣብ ቤተ ክርስቲያን ኩሉ እቲ ኣስተምህሮ ተዋሂብና ኣሎ። ብዓቢኡ ክልተ ነገር መልእኽቲ ኣለዎ እዚ ተኣኪብናሉ ዘለና ኣዳራሽ። ቤተ ክርስቲያን ናይ ኩሉ ኣማኒ ስለ ዝኾነ፣ ኩሉ ካብ ርሑቕን ካብ ቀረባን ካብ ጎደቦን ካብ ከተማን ተኣኪቡ ኣብዚ ኣሎ። እሱ ጥራሕ ዘይኮነ ኸዓ ዓበይቲ መራሕቲ ሃይማኖትን ዓበይቲ ናይ ስጋውያን መራሕትን ከኣ ኣብ ዝተረኸቦም ውዒሎም። ስለዚ ብምኽንያት እዚ ቅዱስ ቤት እዚ ሓድነት ስለ ዝፈጠርና፣ ከም ሓደ ቃል ተዛራቢ፣ ከም ሓደ ልቢ መኻሪ ኮይንና ስለ ዝወዓልና፣ እዚ ንሓድነትና ዘጽንዕን ዘትርርን ስለ ዝኾነ፣ ነዚ ዘኽኣለና እግዚኣብሔር ክብሪ ምስጋና ንዑ ይኹኖ። ኣነ ኣብዚ ንእሽተይ ክህብሎ ዝደሊ ነዚ ህዝቢ እዚ፣ ነዚ ህዝቢ ዓዲ ዛውል ጥራሕ ዘይኮነ፣ ንህዝቢ እዚ ከባቢ ብምሉኡ ማለት እዩ። ኩሉ ግዜ ቤተ ክርስቲያን ስለ ዘይነበሮ ኣይኮነን ዓዲ ዛውል ቤተ ክርስቲያን ተወሲኹሉ ዘሎ። ቤተ ክርስቲያን ነይርዎ፣ እኳ ደኣ ግሩም ቤተ ክርስቲያን። ኣብ ርእሲ ቤተ ክርስቲያን ቤተ ክርስቲያን፣ ኣብ ርእሲ ታቦት ታቦት፣ ብዝደለናዮ ብዝኣመንናዮ ክንግልገልን ክነምልኽን ዝፈቐደልና ግን ናይ ብሓቂ ክምስገን ዘለዎ መንግስቲ ስለ ዝኾነ፣ ንግሆ ኣብ ቤተ ክርስቲያን እውን ተገሊጹ ነይሩ እዩ። ፍቓድ ጥራሕ ዘይኮነ፣ ንሕና ሃገረ ስብከት መንበረ ጵጵስና ቤተ ክርስቲያን ክህነጽ ሕጂ እውን ሳልሳይ እንድሕር ተደልዩ ይፍቀድ እዩ። ምኽንያቱ እምነት ክሰፍሕ፣ ሃይማኖት ክዓቢ ድሌትና ስለ ዝኾነ ማለት እዩ። ነዚ ክንገብር ግን ሓይልን ድጋፍን የድልየና፣ ድጋፍ ናይ መንግስትና ማለት እዩ። ብፍቓድ መሬት ጥራሕ ዘይኮነ፣ ብፍቓድ ንብረት፣ ብሽሚንቶ፣ ብሑጻ፣ ብጉልበት ነዚ ቤተ ክርስቲያን እዚ ከመይ ኢሉ ኣብዚ ደረጃ እዚ ከም ዝበጽሐ ብደቂቕ ክንከታተሎ ዝጸናሕና ስለ ዝኾንና፣ ናይ ብሓቂ እዚ ኸኣ ኣብ ዓዲ ዛውል ጥራሕ ዝተገብረ ዘይኮነ፣ ኣብ ምሉእ ጽልማና ዝግበር ዘሎ፣ ንኻልኣይ ግዜ ብመንግስቲ ዝተሰርሓ ኣብያተ ክርስቲያናት ንጽንብል ኣለና። ሳልሳይ፣ ኣብዚ ቀረባ ግዜ ክንጽንብል ኢና። ራብዓይ ኣብ ምስራሕ ኣሎ፣ ሓሙሻይ ኣብ ምስራሕ ኣሎ። ስለዚ እዚ ኩሉ ብመን እዩ እንተ ደኣ ኢልና፣ ብዓቕሚ ህዝቢ፣ ብደረጃ ህዝቢ ወይ ከኣ ናይ ዓዲ ዝግበር ዘሎ ኣይኮነን እሞ፣ እዚ ጸጋ እዚ ክንፈልጦ የድልየና ማለት እዩ። ኩሉ ግዜ መንግስቲ ከምዚ ዓይነት ክገብር ዝኽእል መንግስቲ ኣሎ ድዩ የለን? ንዓኹም ይገድፎ፣ ባዕልኹም ትምርምርዎ። ምኽንያቱ ጎደቦታትና ዘለዋ ዓድታት፣ ሃገራት፣ እታ ናይ እምነት ዓዲ እያ፣ ናይ ሃይማኖት ናይ ኦርቶዶክስ መሰረት እያ ትበሃላ ኢትዮጵያ ብብዝሒ ኣለዋ ዝበሃላ እኳ፣ ክንደይ ኣብያተ ክርስቲያናት ተቓጺሉ፣ ክንደይ ኣብያተ ክርስቲያናት ፈሪሱ፣ ክንደይ ካህናት ተቐቲሎም ኣብ ቤተ መቕደስ፣ ክንደይ ዲያቆናት ተሓሪዶም ዝብል ዜና ኢና ንሰምዕ ዘለና። እግዚኣብሔር ይመስገን ግን ንሕና ካብዚ ዜና እዚ ተኸዊልና ክንደይ ቤተ ክርስቲያናት ተሃኒጸን እሞ ብናይ መንግስቲ ጻዕሪ እሞ ብናይ ወተሃደራት ሓይሊ ኣብዚ ሃገራዊ ኣገቦኦም ንምፍጻም ኣብዚ ዝመጹ፣ ኣብዚ ዝተመደቡ መንእሰያት እዮም ነዚ ቤተ ክርስቲያን እዚ ደብዲቦሞ። እዞም መንእሰያት እዚኣቶም እዮም ነዚ ቤተ ክርስቲያን እዚ ሃኒጾሞ። ደቂ ዓዲ ዛውል ጥራሕ ኣይኮኑን፣ ኪኖቲ ደቂ ዓዲ ዝገበርዎ፣ ካልኦት ኣመንቲ ዝገበርዎ፣ ካልኦት ኣብዚ ዝመጹ ህዝቢ ዘገልገልዎ ዝያዳ ከም ዝበዝሕ ኣጸቢቕና ንፈልጥ ኢና ማለት እዩ። ስለዚ እዚ ናይ መን ጸጋ እዩ? ናይ ኩላትና ጸጋ ማለት እዩ። እዞም ኣብዚ ዘለና ደቂ ዓዲ ኸኣ ኣብ ካልእ ከይድና ከምኡ ንገብር። እዚ ሕብረትን እምነትን ጥምረትን ዘርኢ ስለ ዝኾነ ነዚ ክነስተውዕሎ ይግብኣና። ነቲ ዝግበረልና ዘሎ ኸኣ፣ "ኦ ነፍሰይ፣ ብዙሕ ነገር ተገይርልኪ እሞ ኣይትረስዒ" ከም ዝበለ ልበ ኣምላክ ቅዱስ ዳዊት፣ ነቲ ዝግበረልና ዘሎ ሰናይ ነገር ክነስተውዕሎ ይግብኣና። ስለዚ ሃይማኖትና ጸኒዓ ክትነብር፣ ሃገርና ብሓድነትን ብፍቕርን ብሃይማኖት ብኻልእ ከይተፈላለና ነናትና እምነት ሒዝና ዘዝግብኣና እንዳገበርና ክንነብር እግዚኣብሔር ኣምላኽ ብጸጉ ይደግፈና። ስለዚ እዚ ተገይሩ ዘሎ ንሕና ብፍላይ ንምክትታል ፕሮጀክት ዓዲ ሃሎ ንሕና ሃገረ ስብከት ድባርዋ ኣዚና ምስጋና ኣሎና ማለት እዩ። ህንጻ ኣብ ዘይፍቀደሉ፣ መንግስቲ ናይ ልምዓት ወፍሪ ኣብ ዝገብረሉ ዘሎ፣ ምስቲ ናቱ መንጎ መንጎ ብምእታው ኣብያተ ክርስቲያናት ክሃንጻ፣ ሽሚንቶ፣ ንብረት፣ ሑጻ፣ ዝተፈላለየ ንዋት ክፍቀድን ጥራሕ ዘይኮነ፣ ኩሉ ማሽነሪታት ሓገዝ እናገበረ ዝገብሮ ዘሎ ኩሉ ንፈልጦ ኢና ማለት እዩ። እዚ ኸኣ ናይ ኩላትና ሓጎስ ስለ ዝኾነ፣ ኣዴታት ነዚ ዝግበረልና ዘሎ እልል ብምባል ምስጋና ገጽ ንገጽ ኣራኸበና። ኣይሰኣኑን እዮም። ብምቕጻል፣ ኣይሰኣኑን። እንኳዕ ናብዚ ስነ ስርዓት ምረቓ ናይ ኣቦና ቅዱስ ክፍለ ስላሴ ኣብቅዓና፣ ኣብቅዓኩም። እንታይ እዩ፣ መንግስቲ ካብ ዘለዎ ቅኑዕ ፖሊሲ ኣብ ኩሉ ማሕበራዊ ኣገልግሎታት ኢዱ እናእተወ ዘድሊ ምዕባለታት ንኽመጽእ ይጽዕር ኣሎ። ገዚፍ ባጀት እውን የጥፍእ እዩ። ከም ሓደ መርኣያ እውን ክንሪኦ ከለና፣ ሓደ ካብኡ እዩ እዚ ህንጻ እዚ ተሰሪሑ ዘሎ ብሓገዝ ናይ መንግስቲ እዩ። መንግስቲ ግን ስቕ ኢሉ ኣይኮነን ከምኡ ገይሩ ዘሎ። ሓደ ካብቲ ክብርታትና፣ ካብቲ መግለጺ ናይ መንነትናን ናይ ሃገራውነትናን ምዃኑ ኩሉ ሰብ ክርድኦ ይግባእ። ምናልባሽ ኩሉ ሊቀ ካህናት ተዛሪቦሞ እዮም፣ ግን እንታይ እዩ ህንጻ ቤተ ክርስቲያን ምስራሕ ማለት ብኡ ንብኡ ጽድቂ ወሪዱ ማለት ኣይኮነን። እንታይ እዩ፣ ኩሉ ሰብ ኣብዚ ዘሎ፣ ኩሉ ሰብ ኣብ ካልእ ዘለዎም ብዘየገድስ ነብሰ ንስሃ ገይሩ ብኣኽብሮት ብምክብባር ከምቲ ኣቦታትና ዝበልዎ ከለኻ፣ ፍቕርስ ሒና ኣንሞ ዝበልዎ ብፍቕርን ብሓድነትን ናብዚ ቤተ መቕደስ እዚ ምስ ዝመላለስ ጥራይ እምበር ስለ ህንጻ ስለ ታቦት ምእታው ኣይኮነን ትርጉሙ። ስለዚ ናይ ብሓቂ እቲ ክግበር ዘለዎ ነገር ናይ ብሓቂ ንሕና እቲ ቅኑዕ መንፈስን ዲስፕሊንን ሕግን ሒዝና ክንመላለሶ ጥራይ እየ ዝላቦ። እንኳዕ ናብዚ ስነ ስርዓት ምረቓ ናይ ኣቦና ጻድቕ ክፍለ ስላሴ ኣብጽሓኩም። ዓወት ንሓፋሽ። ርሑስ ቅነ ናጽነት ይግበረልና። ዓወት ንሓፋሽ።